ፍትዋት ናይ መደበይ ተኸታተልቲ፣ ከመይ ትኾኑ? ሎሚ እውን ከምቲ ልሙድ ሓደ ንህይወትና ክጠቅም ዝኽእል ኣርእስቲ ሒዘልኩም መፅየ ኣለኹ። ስጋዕ መጨረሻ ተኸታተሉ። ምሳኹም ዝጸንሕ ፀሃየ፣ ሓቢርኩም ምሳይ ንኽትጸንሑ ኣቐዲመ ብኽብሪ ይዕድም። Office all day, and it was, whoa, Steve, here? Really? In a bar? This person on earth. እምበኣርከስ ፍትዋት፣ ናይ ሎማዓንቲ ኣርእስተይ "How to propose and surprise a woman" ዝብል እዩ። ንሓንቲ ተፍቅራን ተፍቅረካን ጓል ኣንስተይቲ ከመይ ጌርካ ሰርፕራይዝ ጌርካ ናይ ንማራዖ ሕቶ ክተቕርበላ ትኽእል ዝብል ኣርእስቲ እየ ሒዘልኩም መፅየ ዘለኹ። ስለዚ ሓደ ወዲ ንሓንቲ ጓል ኣንስተይቲ ናይ ንማራዖ ሕቶ ሰርፕራይዝ ገይሩ ከቕርበላ ከሎ ኣቐዲሙ ከስተውዕሎም ዝግባእ ነገራት ኣለዉ። እሳቶም ኢና ሓደ ብሓደ ንሪኦም ማለት እዩ። ሓቢርኩም ምሳይ ንኽትጸንሑ ደጊመ ብኽብሪ ይዕድም። ቀዳማይ እንታይ እዩ ኣብ ግምት ውሽጢ ክኣቱ ዘለዎ ነገር፣ "Be confident with your relationship" ዝብል ነገር እዩ። ማለት ብዘለኩም ፍቕራዊ ህይወት ዕጉብ ዲኻ? እዚ እንታይ ማለት እዩ? ሓደ ሓደ ነገራት ሕቶታት ክተቕርበላ ኣለካ። ማለት ቀጻላይ ህይወታ ምሳኻ ክትነብር ፍቓደኛ ድያ? ኣብ መንጎኹም ዘሎ ፍቕራዊ ህይወት ዕጉብ ዲኻ? ንሳኸ ዕግብቲ ድያ? ቀጻላይ ምሳኻ ክትነብር ትደሊ ድያ? ቆልዑት ምሳኻ ክተፍሪ ትደሊ ድያ? ከምኡ ዓይነት ሕቶታት ክትሓታ ከለኻ ንጹር መልሲ መሊሳትልካ ዶ? ስለዚ እዞም ከምዚ ዓይነት ነገራት መጀመርያ ክተስተውዕሎም ኣለካ ማለት እዩ። ናብ ናይ ንማራዖ ሕቶ ወይ ኮላይ ቅድሚ ሰርፕራይዝ ምግባርካ ብዘለኩም ፍቕራዊ ህይወት ዕጉባት ዲኹም ክልቴኹም? ሓቢርካ ናይ ምንባር ዓላማ ኣሎ ድዩ? እዚ ነገራት እዚ መጀመርያ ምስትውዓል ዘድልዮም ነገራት እዮም ማለት እዩ። እንታይ ቀጻላይ ብኸመይ ከም ትመርሕዎ፣ ናታ ሓሳብ እንታይ እዩ፣ ናትካ ሓሳብ ከ እንታይ እዩ፣ እኹል ምስ ተዘራሪብኩም ዶ? እዚ እቲ ቀዳማይ ክኸውን ዘለዎ ነገር እዩ ማለት እዩ። ቅድሚ ሰርፕራይዝ ምግባርካ ብቐዳምነት ከምዚ ዓይነት ዘረባታት ክትዛረቡ ኣለኩም። ናታ ኣመላልስኣ ኮላይ ንጹር ድዩ? ብዘቕረብካላ ሕቶ ዕግብቲ ድያ? ክትምልሰልካ ከመይ ነይሩ ዝብል ነገር ኣብ መንጎኹም ዘሎ ኩነታት ክተረጋግጽ ኣለካ ማለት እዩ መጀመርያ። ካልኣይ ከዓ እንታይ እዩ? "Ensure that she is the one" ዝብል ነገር እዩ። ማለት ብትኽክል ናትካ ሰብ ዲኻ ረኺብካ? ቅድሚ ሰርፕራይዝ ምግባርካ፣ ቅድሚ ንማራዖ ዝብል ናይ ሰርፕራይዝ ፕሮግራም ቅድሚ ምድላውካ ናትካ ሰብ ዲኻ ረኺብካ? ሓደ ሓደ ወለድና ዝብልዎ ነገር ኣሎ፣ መባልዕትኻ ድያ ዝበሃል ነገር ኣሎ። ስለዚ ብትኽክል ናትካ ሰብ ዲኻ ረኺብካ? ኣብ መንጎኹም ዘሎ ፍቕሪ ይመጣጠን ድዩ? ሓደ ሓደ ግዜ እቲ ሓደ ደላይ፣ እቲ ሓደ ኮላይ ድሌቱ ስምዒቱን ካብቲ ሓደ ዝወረደ ክኸውን ይኽእል እዩ። ስለዚ ድሌታትን ሃረርታን ክመጣጠን ከሎ ግን ብትኽክል ናትካ ሰብ ምዃና ተረጋግጸሉ ኩነታት እዩ። ስለዚ ብትኽክል ናትካ ሰብ ድያ? ናትካ ሰብ እንድሕር ኮይና ቀጻላይ ዘሎ ሜሬጅ ፕሮፖዛል ክኸውን ይኽእል እዩ፣ ሰርፕራይዝ ምግባር ቀሊል እዩ ዝኸውን ማለት እዩ። ተዘይኮይኑ ግን ውጽኢቱ ጽቡቕ ኣይከውን። እዞም ነገራት እዚኣቶም ከየረጋገጽካ እንድሕር ትገብር ኮይንካ ማለት እዩ። ሓደ ሓደ ግዜ ናይ ርሑቕ ፍቕሪ ይጅመር እሞ ተቓሪብካ ገና ከይተረኣኻ ከለኻ ልክዕ እቲ ወዲ ወይ እታ ጓል ናብ ሓደ ቦታ ምስ ተራኸቡ ናብ ናይ ሜሬጅ ፕሮፖዛል ይእቶ። ሽዑ ካልእ ሽግር እዩ ዝፍጠር። ብርሑቕ ከለኻም ትፋቐሩ ይመስለኩም። ማለት ናይ ርሑቕ ፍቕሪ ብዙሕ ቀሪብካ ስለ ዘይትረኣአ ዝኾነ ብዙሕ ነገራትካ ዝተሰማምዐ ይመስለካ። ሽዑ ናብ ፕሮፖዛል ዘሊሎም ይኣትዉ፣ ናብ ዝኸፍአ ደረጃ እውን ይብጻሕ ማለት ውጽኢቱ ጽቡቕ ኣይከውንን ይኸውን ማለት እዩ። ስለዚ ብትኽክል ናትካ ሰብ ዲኻ ረኺብካ? ብዛዕባ በጀትኩም ኣዕሊልኩም ዲኹም? ብዛዕባ ቀጻላይ ህይወት ቀሪብካ ብሓደ ገዛ ኮይንኩም ርኢኻያ ዲኻ? ስለዚ ብትኽክል ናትካ ሰብ ምርካብካ ተረጋግጸሎም መንገድታት ተጠቒምካ ናትካ ሰብ ምርካብካ ከተረጋግጽ ኣለካ ናብ ናይ ሜሬጅ ፕሮፖዛል ቅድሚ ቅድሚ ምዝላልካ ማለት እዩ። ምኽንያቱ እዚ እንታይ ሓደ ሓደ ግዜ ቅድሚ ሰርፕራይዝ ምግባርካ ክትፈልጦን ክተስተውዕሎን ዝግባኣካ ነገር ከየስተውዓልካ እንድሕር ጌርካ ውፅኢቱ ብኽነት ክኸውን ይኽእል ወይ ኮላይ ካልእ ናይ ሞራል ሽግር ክፈጥር ይኽእል እዩ ማለት እዩ። ስለዚ ግዜኻ ከየባኸንካ፣ ስምዒታትካ ከየባኸንካ መጀመርያ ክትሓታ ዝግባኣካ ነገራት፣ ክተስተውዕሎም ዝግባኣካ ነገራት፣ ብትኽክል ናተይ ሰብ ድየ ረኺበ ዝብሉ ነገራት ኣረጋጊፅካ እንድሕር ዘይተገይሩ እቲ ሰርፕራይዝ ውፅኢቱ ሓደ ሓደ ግዜ ዝኸፍአ ክኸውን ይኽእል እዩ። ስለዚ ብትኽክል ናተይ ሰብ ድየ ረኺበ ኢልካ ተረጋግፀሎም መንገድታት ኣረጋጊፅካ ናብ ቀፃላይ መደብ ምእታው ይከኣል እዩ ማለት እዩ። ሳልሳይ ከዓ እንታይ እዩ? Consider asking her parents ዝብል ነገር እዩ። እዚ ምናልባት ዝፀንሐ ባህሊ መሲሉ ክረኣየና ይኽእል። ምስ ናታ ቤተሰብ ምፍላጥ፣ ምስ ናትካ ቤተሰብ ምፍላጥ ግን ኣድላይን ወሳንን ነገር እዩ። ንዓኣ ሰርፕራይዝ ጌርካ ተመርዐውኒ ወይ ንማራዖ ናይ ዝብል ሕቶ ቅድሚ ምቕራብካ ናታ ቤተሰብ ክትፋለጥ ኣለካ፣ እሳ ከዓ ናትካ ቤተሰብ ክትፋለጦም ኣለዋ። ስለዚ ከምዚ ዓይነት መደብ ኣዳሊኻ መጀመርያ ናይ ቤተሰብ ፍልልጥ ክትገብሩ ኣለኩም። እስኻ ከድካ ትፋለጦም ኣለካ ወይ ኮላይ እሳ መፅያ ትፋለጠሎም መንገዲ ክተማቻቹ ኣለካ ማለት እዩ። ራብዓይ ከዓ እንታይ እዩ? Decide when to propose her ዝብል ነገር እዩ። ማለት መዓስ ሰርፕራይዝ ከም ትገብራ መዓልቲ ክትውስን ኣለካ። ምክንያቱ ካብ ስራሕ መፂኻ ሰርፕራይዝ ክትገብራ ኣይትኽእልን ኢኻ። ብሃንደበት ሰርፕራይዝ ክትገብራ ኣይትኽእልን ኢኻ ማለት እዩ። ምክንያቱ እዚ ዓብዪ ናይ ህይወት መደብ እዩ። ስለዚ ንክልቴኹም ዝምቸወኩም ቦታ፣ ዝምቸወኩም መዓልቲ ክትውስን ኣለካ። ሓደ ሓደ ግዜ ብፍላይ እሳ ዝኾነ መደብ ኣዘጋጅያ ክፅውዐካ ከላ፣ ከምዚ ናታ ናይ ባዕላ መደባት ምስ መሓዙታ ወይ ኮላይ ናይ ባዕላ በርዝደይ ክኸውን ይኽእል እዩ። ከምኡ ዓይነት ነገራት ኣዳልያ ከላ ኣብ ከምኡታት እቲ ኣጋጣሚ ክትጥቀመሉ ከለኻ ዝበለፀ ይኸውን። እንተዘይኮይኑ ከዓ ክልቴኹም ዕረፍቲ ኣብ ትኾኑሉ ኩነታት መዓልቲ ወሲንካ ሰርፕራይዝ ጌርካ ናይ ሜሬጅ ፕሮፖዛል ክተቕርበላ፣ ናይ ንማራዖ ኣርእስቲ ክተቕርበላ ትኽእል ኢኻ ማለት እዩ። እምበር ብተሃዋስ ዝኸውን ነገር ኣይኮነን፣ ዓብዪ ናይ ህይወት ጉዳይ እዩ። ስለዚ መዓስ ሰርፕራይዝ ከም ትገብራ መዓልቲ ክትውስን ኣለካ። እዚ እውን ዓብዪ ነገር እዩ ማለት እዩ። ሓምሻይ ከዓ እንታይ እዩ? Decide where you will propose። እዚ ማለት እንታይ ማለት እዩ? ኣብ ምንታይ ቦታ ኬድካ ሰርፕራይዝ ከም ትገብራ፣ ናይ ንማራዖ ሕቶ ከም ተቕርበላ ክትውስን ኣለካ ማለት እዩ። እዚ ከከም ናይ ባዕልና፣ ናይ ባዕልኻ ጁባ፣ ከከም በጀትካ እዩ ዝውስኖ። ዜሩ ዜሩ ግን እቲ ሓሳብ ኣበይ ከም ተቕርበላ ኣቐዲምካ ክትውስን ኣለካ፣ ቦታ ክትመርፅ ኣለካ። ኣብ ገዛ ክኸውን ይኽእል እዩ፣ ወይ ኮላይ ኣብ ዝኾነ ሰብ ዘይበዝሐሉ ናይ መዘናግዒ ቦታ ክኸውን ይኽእል እዩ፣ ወይ ከዓ ኣብ ዓበይቲ ህንፃታት ክኸውን ይኽእል እዩ፣ ወይ ኮላይ ካብ ዝኾነ ካብ ከተማ ወፂኻ ናብ ርሕቕ ዝበለ ቦታ ኬድካ ክኸውን ይኽእል እዩ ማለት እዩ። ስለዚ ግን ዜሩ ዜሩ ኣቐዲምካ ኣበይ ወሲድካ ናይ ንማራዖ ሕቶ ወይ ኮላይ ሰርፕራይዝ ጌርካ እቲ ሕቶ ከም ተቕርበላ ኣቐዲምካ ክትሓስበሉ ኣለካ ማለት እዩ። ምክንያቱ ሓደ ሓደ ግዜ ፅቡቕ ቦታ እንድሕር ዘይመሪፅና እቲ መደብ ክባላሸወና ይኽእል እዩ። ዘይምቹ ቦታ፣ ሓደ ሓደ ሻዕ ንከምዚ ዓይነት ፕሮፖዛል ንምቕራብ ዘይምቹ ቦታታት ኣለዉ። እቶም ቦታታት እቲኣቶም ፕሮግራምና፣ መደብና ከበላሽውልና ስለ ዝኽእሉ ኣቐዲምካ ቦታ ክትመርፅ ኣለካ ማለት እዩ። ክልቴኹም ትፈትውዎ ቦታ ክኸውን ይኽእል እዩ። ሰብ ዘይበዝሖ፣ ፀጥታ ዘለዎ፣ ህድኣት ዘለዎ ቦታ ክኸውን ይኽእል እዩ። ዜሩ ዜሩ ኣቐዲምካ እውን እሳ ትፈትዎ ቦታ ስለ ትፈልጥ ኣቐዲምካ ቦታታት ምምራፅ ኣገዳሲ ይኸውን ማለት እዩ። ሻድሻይ ከዓ እንታይ እዩ? Consider how you will propose her ዝብል እዩ። ማለት ከመይ ጌርካ ኢኻ ሰርፕራይዝ ትገብራ እዚ ኣቐዲምካ ክትሓስበሉ ዘለካ ነገር እዩ ማለት እዩ። እቲ ኩነታት ደስ ዝብል ንክኸውን ዝኾነ ፈጠራ ዘለዎ ነገር፣ እሳ ደንጊፃ ድሓር ከሐጉሳ ዝኽእል ነገር ከይሓሰበቶ ሃንደበት ክኸውን ከሎ ደስ ዝብል ነገር ይኸውን። ስለዚ ከመይ ጌርካ ሰርፕራይዝ ከም ትገብራ፣ እንታይ ዓይነት ፈጠራ ተጠቂመ፣ እንታይ ንዓኣ ከሰንብዳ ዝኽእል፣ ከይጠርጠረትኒ እቲ ነገርቲ ከመይ ገይረ እየ ክገብሮ ዝኽእል ኢልካ ክትሓስበሉ ኣለካ። ማለት ዝኾነ ኣዘናጋዓይ፣ ኣሓጓሳይ፣ ዘይርሳዕ ኣብ ውሽጣ ክተርፍ ዝኽእል ነገር ንክልቲኹም ክሐጉሰኩም ብዝኽእል መንገዲ ክኸውን ከሎ ብጣዕሚ ደስ ዝብል ኣብ ህይወትና እውን ዘይርሳዕ ናይ ህይወት ኣጋጣሚ ይፈጥረና ማለት እዩ። ስለዚ ብኸመይ መልክዕ እቲ ናይ ንማራዖ ዝብል ሕቶ ሰርፕራይዝ ጌርካ ኣደንጊፅካ ድሓር ኮላይ ኣጀማምርኡ መደንገፂ ኮይኑ ድሓር ውፅኢቱ ኣሓጓሳይ ክኸውን ከሎ ንክልቴኹም ደስ ዝብል ነገር እዩ ዝኸውን። ስለዚ እንታይ ዓይነት መንገዲ ገይረ፣ ብኸመይ መንገዲ እየ እቲ ሕቶ ከቕርበላ ዝኽእል ኢልካ ኣቐዲምካ ክትዳለወሉ ይግበአካ ማለት እዩ። ክትዛረባ ከለኻ፣ እቲ ነገራት ክተቕርቦ ከለኻ፣ ኣክትኻ፣ ኣቀራርባኻ ንዓኣ ሰሓባይን ማራኽን ክኸውን ከሎ ንዓኻ እውን የኹርዐካ፣ የሐጉሰካ፣ ንዓኣ እውን ዘይርሳዕ ናይ ህይወት ኣጋጣሚ ኮይኑ ይሓልፍ ማለት እዩ። ሻብዓይ ከዓ እንታይ እዩ? ቹዝ ኤ ሪንግ ዝብል እዩ። እዚ ማለት እንታይ ማለት እዩ? ንዓኣ ደስ ዝብላ ቀለበት ትፈልጦ ኢኻ። ስለዚ ብናታ ሳይዝ ልክዕ፣ ብናታ ሳይዝ፣ ብናታ ልክዕ ኣቐዲምካ ቀለበት ኣዘጋጂኻ ኣዳሊኻ ትጸንሕ። ሽዑ ኣብቲ መደብ ያው መርዓ እዩ፣ ዳርጋ መርዓ እዩ። ስለዚ እቲ ቀለበት ሽዑ መዓልቲ ስለ ትገብረላ ኣቐዲምካ ትፈትዎ ናይ ቀለበት ዓይነት ኣዳሊኻ ክጸንሕ ኣለካ ማለት እዩ። እዚ ከዓ ብሻብዓይ ደረጃ ተቐሚጡ ዘሎ ነገር ማለት እዩ። ሻምናይ እንታይ እዩ? ቢ ዌል ድሬስድ ዝብል ነገር እዩ። ኣከዳድናኻ ጽቡቕ ክትገብሮ ኣለካ። ምኽንያቱ ኣከዳድናና ብዛዕባና ነቲ መደብ ዝሃብናዮ ልክዕ ወይ ኮላይ ዋጋ ስለ ዝዛረቡ። ታሽዓይ ሪሄርስ ምግባር። እዚ ማለት እንታይ ማለት እዩ? ከመይ ጌርካ ሰርፕራይዝ ከም ትገብራ፣ እቲ ክትገብሮ ዘለካ ማለት ተንበርኪኽካ ድዩ፣ ጠጠው ኢልካ ድዩ፣ ከመይ ጌርካ ከም ትገብሮ ንበይንኻ ምልምማድ። ኣክትታትካ ደስ ዝብል ኣክት ክኸውን ኣሎ፣ ኣገላልጻኻ፣ ሰርፕራይዝ ክትገብራ ወይ ኮላይ ናይ ንማራዑ ሕቶ ክተቕርበላ ከለኻ ኣክትኻ እውን ደስ ዝብል ክኸውን ኣሎ። ተዘይኮይኑ ንዓኣ እንድሕር ዘጽልኣ ኮይኑ ሓደ ሓደ ሻዕ ክንዲ ዘኸለስኩ ኢደይ ተነኸስኩ ዓይነት ነገር ክኸውን ይኽእል እዩ ማለት እዩ። ስለዚ ኣቀራርባኻ፣ እቲ ሓሳብ ክተቕርበላ ከለኻ፣ እቲ ሕቶ ክተቕርበላ ከለኻ ማራኺ ክኸውን ኣለዎ፣ ጽቡቕ መንገዲ ክኸውን ኣለዎ፣ ጽቡቕ ኣገላልጻ ክኸውን ኣለዎ። ተዘይኮይኑ ግን ውጽኢቱ ሕማቕ ክኸውን ስለ ዝኽእል፣ እዚ እውን ኣቐዲምካ ክትሓስበሉ ዘለካ ነገር እዩ ማለት እዩ። 10ይ ከዓ ሕጂ መጨረሻ ደረጃ ኢና በፂሕና ዘለና። ኩሎም ነገራት ተገይሮም እዮም። ስለዚ መጨረሻ እንታይ እዩ? ሕቶ ተቕርበላ፣ ፕሮፖዝ ትገብራ ማለት እዩ። እቲ ሰርፕራይዝ ጌርካ ናይ ንማራዑ ሕቶ ተቕርበላ፣ ዘዳለኻዮ ቀለበት ተኣስረላ። ድሕሪኡ ዘሎ ኩነታት ኮላይ ብንቕሓት ክልቴኹም ቀፂሉ ዝኸውን ነገር፣ ደንጊፃ ከመይ ኢላ ሓጎሳ ከም ትገልፅ ዘሎ ኩነታት ክልቴኹም፣ ቀፃሊ ዘሎ ነገር ኮላይ ክልቴኹም ተሓጒስኩም ተሕልፍዎ ማለት እዩ። ስለዚ እዚ ናይ መጨረሻ ደረጃ እዩ፣ ቀለበት ተኣስረላ ኣለኻ ማለት እዩ። ብከምዚ ዓይነት መንገዲ ክኸውን ከሎ እቲ ናይ ሜሬጅ ፕሮፖዛል ክተቕርብ ከለኻ፣ ናይ ንማራዖ ሰርፕራይዝ ጌርካ ናይ ንማራዖ ሕቶ ክተቕርበላ ከለኻ ኣሓጓሳይ ክኸውን ይኽእል። ኣብ ዝፀናሕካ ፀኒሕካ ግን እዞም ኣቐዲመ ዝጠቐስኩልኩም ነገራት ከየረጋገፅካ ክተቕርበላ ከለኻ ሓደ ሓደ ግዜ ውፅኢቱ ደስ ዘይብል ክኸውን ይኽእል እዩ። እምበኣርከስ ፍትዋት ናይ መደበይ ተኸታተልቲ፣ ናይ ሎማዓንቲ መደበይ እዚ ይመስል ነይሩ። ኣብ ቀጻላይ ብኻልእ መደብ ክንራኸብ ኢና። ሎማዓንቲ ብዘቕረብክዎ መደብ ዘለኩም ርእይቶ ኣብ ኮሜንት ጽሓፉለይ። ሓደሽቲ ዝኾንኩም ናይ ቻናለይ ተኸታተልቲ ሰብስክራይብ ምግባር ከይትርስዑ። ጠቓሚ ኮይኑ እንድሕር ረኺብኩሞ ካልኦት ሰባት ንኽከታተልዎ ሼር ግበሩ፣ ላይክ ግበሩ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐንየለይ። ሰላም ኩኑ።